ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 26 ጥሪ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣብ ዞባ ጋሽ ባርካ ልምዓት ባናና ብምስፋሕ ምህርቲ ብዓይነትን መጠንን ንምስሳን ይስራሕ ኣሎ። ኣብ ጓቋት ንኡስ ዞባ ደቀምሓረ ፕሮጀክት ቀረብ ጽሩይ ዝስተ ማይ ተመሪቑ። ኣብ ዞባ ጋሽ ባርካ መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ተሓቢሩ። ኣሜሪካን ደቡብ ኮርያን ኣብ ምምዕባል ብኒውክሌራዊ ጸዓት ዝሰርሓ ሳብማሪናት ዘካይድኦ ምትሕብባር ንምድንፋዕ ተሰማሚዐን። ኤውሮጳዊ ሕብረት ካብ ሩስያ ክግበር ዝጸንሐ እታው ባህርያዊ ጋዝ በብደረጅኡ ደው ክብል ንዝወጸ ሕጊ ኣጽዲቕዎ። ህንድን ኤውሮጳዊ ሕብረትን ስምምዕ ናጻ ንግዳዊ ስምምዕ ንምፍርራም ኣብ ናይ መወዳእታ ደረጃ ከም ዝበጽሑ ተቓሊሑ። ዝርዝር ዜና። ኣብ ዞባ ጋሽ ባርካ ብሓፈሻ ንኡስ ዞባታት ኣቑርደት፣ ድገ፣ ሃይኮታን ተሰነይን ድማ ብፍላይ ንመስናዊ ልምዓት ምቹእ ብምዃኑ ልምዓት ባናና ብምስፋሕ ምህርቲ ንምስሳን ይስራሕ ኣሎ። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ገማግም ሩባታት ጋሽን ባርካን ኣብ ልምዓት ጀራዲን ዝነጥፉ ሓረስቶት ንዘሎ ምቹእ ባይታ ተጠቂሞም ሕርሻ ባናና ብምስፋሕ ምህርቲ ብመጠንን ዓይነትን ንምስሳን ኣበርቲዖም ይሰርሑ ከም ዘለዉ ተገሊጹ። ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ዜናዊ ተስፋብርሃን ኣብ ዝሃቦ ሓበሬታ፣ ጋሽ ባርካ ብሓፈሻ፣ ከባቢታት ኣቑርደት፣ ድገ፣ ሃይኮታን ተሰነይን ድማ ብፍላይ ንሕርሻ ባናና ምቹእ ክሊማ፣ ዓይነት ሓመድን ትሕተ ባይታዊ ማይን ከም ዝውንን ጠቒሱ፣ ኣብ ኣርባዕቲኡ ንኡስ ዞባታት 1200 ሄክታር ብባናና ለሚዑ፣ ዘቤታዊ ጠለብ ኣብ ምምላእ ዓቢ ኣበርክቶ ይገብር ከም ዘሎ ኣረዲኡ። ቀንዲ ባናና ዝፈርየለን እንብለን ቦታታት ኣብ ዞባና፣ ኣብ ንኡሳት ዞባታት ድገ፣ ኣቑርደት፣ ተሰነይን ሃይኮታን ብዝያዳ ወይ ከዓኒ እቲ ኣዝዩ ምቹእ ወይ እቲ ኣይዲያል እንብሎ ናይ ባናና መፍረዪ ቦታታት እዩ ኣብ ዞባና ማለት እዩ። ብጠቕላላ ኣብዚ ዞባና ክሳብ 1200 ዝኸውን ሄክታር ስፍሓት መሬት ብባናና ዝተሸፈነ እዩ። ኣብዚ እውን ካብዚ ናብ ዳርጋ ንምሉእ ሃገር ዝኸውን እቶት እውን ይፈሪ ማለት እዩ። ሓረስቶት ኩሉ ግዜ ባናና ምስ ኣፍረዩ ብጥሪኡ እዮም ናብ ዕዳጋ ዝሸጡ። ስለዚ ቀንዲ ተረባሕቲ ናይዚ ታሽሙ እቶም ሸቃጦ ወይ ከዓ እቶም ብታሽሙ ዝገብሩ እዮም ማለት እዩ። ስለዚ ሓረስቶት ነዚ ዝገብሮ ኣካይዳ ነቲ ዘፍርዮ ፍርያት ኣብቲ ዋጋ ወይ ከዓ ቫልዩ ኣድ ምግባር ወይ ከዓ ክብሪ ብምውሳኽ ዝያዳ እቶትን እቶታውነቶምን ከዕብዩ ክኽእሉ ኣለዎም። ሓረስቶት ዝኽተልዎ ኣገባብ፣ ዝመርጽዎ ዓሌት ባናናን ሕጽረት መሰረታዊ ቀረባትን ካብ ቀንዲ ብድሆታት ምዃኖም ዝጠቐሰ ኣቶ ዜናዊ፣ ኣልማዕቲ ጀራዲን ካብ ሕርሻ ባናና ዝርከብ ረብሓታት ኣብ ግምት ብምእታው፣ ብሞያውያን ዝተደገፈ ወፍሪ ክገብሩን ምሩጽን ብርኩትን ፍርያት ከቕርቡን ኣበርቲዖም ክሰርሑ መኺሩ። ምምራጽ ፈልሲ፣ ግቡእ ርሕቀት ተኽሊ ኣብ መንጎ ተኽሊ ዘይምሕላው፣ ብቐጻሊ እቲ ዝግብኦ ምክንኻን ናይ ምኹስካስ፣ ድኹዒ እውን ኣብ ግዜኡ ደይምግባር ወይ ከዓ ነቲ ዝግብኦ ድኹዒ ደይምግባር፣ ካልኦትን ነቲ እቶትን እቶታውነትን ከም ዓቢ ማሕንቆ ወይ ከዓ እቲ ዝድለ እቶት ንኸይርከብ ዝገብሩ ረቋሒታት እዮም ኢልና ክንዛረብ ንኽእል ማለት እዩ። ኣብ ንኡስ ዞባ ድገ 580 ሄክታር፣ ኣብ ንኡስ ዞባ ኣቑርደት 300 ሄክታር፣ ኣብ ንኡስ ዞባ ተሰነይ ድማ 220 ሄክታር ባናና ለሚዑ ከም ዘሎ ዝሓበሩ ኣብተን ንኡስ ዞባታት ዝነጥፉ ሞያውያን፣ ኣተባብዒ ዕዮ ይዕመም እኳ እንተሎ፣ ካብኡ ንላዕሊ ምስራሕ ከም ዘድሊ ኣገንዚቦም። ኣልማዕቲ ብግዲኦም፣ ንዕኦምን ንተጠቀምትን ዘርብሕ ርትዓዊ ኣቕርቦት ንኽገብሩ፣ መብሰሊ ባናና ኣብ ቀረባ ክዋደድ፣ ዝሑል መኽዘን ክሕሰበሉ፣ ከምኡ እውን ምስ ተጠቀምቲ ብቐጥታ ዘራኽብ ሜላታት ክተኣታቶ ተላብዮም። ኣብ ዞባ ጋሽ ባርካ ንዘሎ ዕቑር ጸጋታት መስኖኣዊ ሕርሻ ኣብ ግምት ብምእታው፣ ዛጊት ስፍሓት ሕርሻ ባናናን ዝሕፈስ ምህርትን ከምቲ ዝድለ እኳ እንተዘይዓበየ፣ ብማእከላይ ገምጋም ካብ ሄክታር 175 ኩንታል ክርከብ ከም ዝከኣል ሰነዳት ሕርሻ የመልክቱ። ኣብ ጓቋት ንኡስ ዞባ ደቀምሓረ ብፕሮጀክት ዓዲ ሃሎ ቁጽሪ 2 ዝተዋደደ ፕሮጀክት ቀረብ ጽሩይ ዝስተ ማይ ብ20 ጥሪ ተመሪቑ። እቲ ፕሮጀክት ሰለስተ መዐደሊ ነቑጣታት፣ ልዕሊ 130 ሜትሮ ኩቦ ማይ ዝሕዝ ባስካ፣ ከምኡ እውን ምዝርጋሕ 6 ኪሎ ሜትር ሻምብቆታት ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት ዝተረኽበ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ነበርቲ ማይ ንምርካብ ንዝጸንሖም ሃልኪ ብምጥቃስ፣ ሎሚ ኣብ ኣፍ ደገ ገዝኦም ጽሩይ ማይ ምርካቦም ዓቢ ጸጋ ስለ ዝኾነ ብግቡእ ክጥቀምሉን ክከናኸንዎን ተላብዮም። ብፍላይ ደቂ ኣንስትዮ ከቢድ ጾር ከም ዝነበረን ዝሓበረ ሓላፊ ምዝርጋሕ መስመር ማይ ፕሮጀክት ዓዲ ሃሎ ኣቶ ሽሻይ ተስፋይ ብወገኑ፣ ህዝቢ ተዋዲድሉ ንዘሎ ቀረብ ማይ ግቡእ ምሕደራ ክገብረሉ ኣዘኻኺሮም። ኣመሓዳሪ ምምሕዳር ከባቢ ሓሬን ሶፎንያስ ኣርኣያ ብግድኡ፣ ነበርቲ ጓቋት ዝስተ ማይ ንምርካብ ነዊሕ ክጓዓዙ ይግደዱ ምንባሮም ብምጥቃስ፣ ሎሚ ግና ኣብ ድርኩኺት ገዝኦም ጽሬቱ ዝተሓለወ ማይ ክሰትዩ ከም ዝበቕዑ ገሊጾም። ነበርቲ ብወገኖም፣ እቲ ዝተገብረ ወፍሪ ኣብ ዕለታዊ መነባብሮኦም እፎይታ ከም ዝፈጠረሎም ሓቢሮም። ኣብ ዞባ ጋሽ ባርካ መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ትግባረ ናይ 10 ዓመታት መደባት ንምግምጋም ኣብ ዝተኻየደ ኣኼባ ተገሊጹ። ወኪል ኤሪና ቀዳው ተወልደ ሕጂ እውን ዝለኣኸልና ጸብጻብ ኣሎ፣ ሚካኤል ሓድጉ ከቕርበልና እዩ። ኣብ ዞባ ጋሽ ባርካ ምጥፋእ መሃይምነት፣ ዓርዮትን ምሸታዊ ትምህርትን ዘጠቓልል መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ብ23 ጥሪ ኣብ ዝተቓንዐ ገምጋማዊ ኣኼባ ተገሊጹ። ኣብቲ ካብ 2016 ክሳብ 2026 ዝተሰላሰለ መደባት ንምግምጋም ዝተኻየደ ኣኼባ፣ ሓላፊ መደብ ትምህርቲ ንዓበይቲ ኣብቲ ዞባ መምህር ይስሐቅ ዩሱፍ ኣብ ዝሃቦ መግለጺ፣ ኣብ ውሽጢ 10 ዓመታት ብመደብ ዓርዮት ልዕሊ 10,000፣ ብመደብ ምጥፋእ መሃይምነት ድማ 15,000 ዜጋታት ተረባሕቲ ከም ዝኾኑ ኣረዲኡ። ኣብ 2025 ዝተዓመ ስራሕ ብዝምልከት ንቑጣታት መደብ ዓርዮት 156፣ ንቑጣታት ምጥፋእ መሃይምነት ድማ 375 ከም ዝበጽሓ ዝጠቐሰ መምህር ይስሐቅ፣ ዛጊድ ዘይተበጽሓ 268 ዓድታት ስለ ዘለዋ ግዳ፣ ኩሎም ኣካላት መንግስትን ግንባርን ዝሳተፍዎ ውሁድ ጻዕሪ ክካየድ ኣተሓሳሲቡ። ኣብ ሚኒስትሪ ትምህርቲ ሓላፊ ጨንፈር ምድላውን ምውጣንን ካሪክለም ትምህርቲ ንዓበይቲ ኣቶ ትካቦ ኣይሞት ብወገኑ፣ ኣብ ዞባ ጋሽ ባርካ ክሳብ 2008 መጠን መሃይምነት ልዑል ከም ዝነበረ፣ ድሒሩ ብዝተኻየደ ጻዕሪ ግን እቲ መጠን ኣዝዩ ከም ዘንቆልቆለ ብምጥቃስ፣ ኣብዚ ዝተራእየ ውህደት ብዝለዓለ ክቕጽል ከም ዘድሊ ገሊጹ። ኣብቲ ኣጋጣሚ ውጽኢት ናይቲ ብቕዓት ትምህርቲ ኣብ መባእታ ንምምሕያሽ ኣብ 2024 ዝተኻየደ መጽናዕቲ ቀሪቡን ተዘትዩሉን። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ መደባት ትምህርቲ ንዓበይቲ ኣብ ኩለን ዓድታት ንኽባጻሕ፣ ከምኡ እውን ኣብ ናይ መባእታ ደረጃ ዝተገብረ መጽናዕቲ ናብ ተግባራውነት ንኽሰግር ምምሕዳራት ቀላሲ ተራ ክጻወታ ኣተሓሳሲቦም። ወነንቲ ኣባይቲ ምስ ተኻረይቲ ሕጋዊ ውዕል ብምግባር ግቡኦም ግብሪ ኣብ እዋኑ ክኸፍሉ ሓላፊ ጨንፈር ክራይ ኣባይቲ ዞባ ማእከል ኣቶ ብርሃነ ተስፋይ ጸዊዖም። ኣካረይቲ ብመሰረት መምርሒ ንዝተኻረየ ኣባይቶም ብግቡእ ከመዝግቡን ሕጋዊ ውዕል ክገብሩን፣ ተኻረይቲ ድማ ሕጋውነት ዝኸፍልሉ ውዕል ከረጋግጹ ኣዘኻኺሮም። ዝምድና ኣካረይትን ተኻረይትን ኣብ ዝሓሸ ደረጃ ከም ዘሎ ዝሓበረ ኣቶ ብርሃነ፣ ተኻረይቲ ብመሰረት ዝኣተውዎ ሕጋዊ ውዕል ዝግብኦም ክራይ ኣብ እዋኑ ክኸፍሉ፣ ኣብ ዝተኻረይዎ መንበሪ ገዛ ካብ ሕጊ ወጻኢ ዝኾነ ንጥፈታት ከየካይዱ፣ ኣካረይቲ ድማ ንተኻረይቲ ናይ ዝኸፈልዎ ክራይ ቅብሊት ክህቡን ግብሪ ቀረጽ ኣብ እዋኑ ክኸፍሉን ኣተሓሳሲቦም። መምርሒ ክራይ ኣባይቲ ካብ ዘፍቅዶ ሽዱሽተ መልቀቒ ነጥብታት ወጻኢ፣ ኣካረይቲ ኣብ ልዕሊ ተኻረይቲ ጸቕጢ ምስ ዝገብሩ፣ ቤት ጽሕፈት ክራይ ኣባይቲ ሕጊ ተኸቲሉ ስጉምቲ ክወስድ ስልጣን ከም ዘለዎ እውን ኣነጺሮም። ኣብ መወዳእታ ኣቶ ብርሃነ፣ ውዕል ክራይ ዘይገበሩ ኣካረይትን ተኻረይትን ክህልዉ ስለ ዝኽእሉ ዳህሳስ ከም ዝካየድ፣ ኣብ መንጎ ተኻረይትን ኣካረይትን ውሽጣዊ ስምምዕ ከይህሉ ድማ ዕቱብ ምክትታል ከም ዝግበር ብምንጻር፣ ወነንትን ተኻረይትን ካብ ዘይሕጋዊ ስራሕ ክቑጠቡ ተላብዮም። ዜና መስዋእቲ። ኣባል ማእከላይ ባይቶ ህዝባዊ ግንባር ንዲሞክራስን ፍትሕን ሃገራዊ ባይቶን ገዲም ተጋዳላይ ሙሳ ሕሴን ናይብ ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ናብዮት ክግበረሉ ድሕሪ ምጽናሕ፣ ሎሚ 26 ጥሪ ኣብ መበል 77 ዓመት ዕድሚኡ ኣብ ኣስመራ ተሰዊኡ። ኣብ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሙሳ ናይብ፣ ኣብ እዋን ሓርነታዊ ቃልሲ ክሳብ 1990 ኣብ ሓለዋ ሰውራ ካብ ተራ ክሳብ ሓላፊ ክፍሊ፣ ድሕሪ ናጽነት ድማ ኣመሓዳሪ ከተማ ባጽዕ፣ ኣመሓዳሪ ከተማ ከረን፣ ኣባል ፈጻሚት ሽማግለ ኮሚሽን ቅዋም ኤርትራ፣ ዋና ኣኽባሪ ሕጊ ኤርትራ ካብ 2003 ክሳብ ዕለተ መስዋእቱ ድማ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኮይኑ ንሃገሩን ንህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሙሳ ሕሴን ናይብ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ጽባሕ ሰሉስ 27 ጥሪ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ትምህርቲ ብመስዋእቲ ገዲም ተጋዳላይ ሙሳ ሕሴን ናይብ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ደቡብ ኮርያን ዞባዊ ወጥሪ እናዓበየ ኣብ ዝመጸሉ ዘሎ እዋን፣ ኣብ ምምዕባል ብኒክሌራዊ ጸዓት ዝሰርሓ ሳብማሪናት ዘካይድኦ ምትሕብባር ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ምክትል ጸሓፊ ምክልኻል ኣሜሪካን ሚኒስተር ምክልኻል ደቡብ ኮርያን ሎሚ 26 ጥሪ ኣብ ከተማ ሶል ኣብ ዘካየድዎ ርክብ እዩ። ክልቲኦም ወገናት ኣብ ምምዕባል ኒክሌራዊ ጸዓት ዝንቀሳቐሳ ሳብማሪናት ዘካይድዎ ምትሕብባር፣ ንዓቕሚ ምክልኻል ደቡብ ኮርያ ኣብ ምምካት ስግኣታት ሰሜን ኮርያ ዝሕይልን ኣብ ኢንዶ ፓሲፊክ ጸጥታዊ ሽርክነት ዘዕብን ኣገዳሲ ስጉምቲ ከም ዝኾነ ገሊጾም። እዚ ምትሕብባር እዚ ምስቲ መሻርኽቲ ሃገራት ናይ ምክልኻል ዓቕመን ከዕብያ ሓላፍነት ክስከማ፣ ኣሜሪካ ድማ ወሳንን ድሩዓትን ደገፍ ክትገብር ዝጽውዕ ኣብ 2026 ዝተዳለወ ስትራተጂካዊ ሃገራዊ ምክልኻል ኣሜሪካ ዝሳነ ከም ዝኾነ ተሓቢሮም። ኣሜሪካ ኣብ መወዳእታ 2025 ንደቡብ ኮርያ ብኒክሌራዊ ጸዓት ዝሰርሓ ሳብማሪናት ክትሃንጽ ብወግዒ ፍቓድ ከም ዝሃበታ ዝዝከር እዩ። ደቡብ ኮርያ ብወገና ከም ኣካል ናይቲ ኣብ ወርሒ ጥቅምቲ 2025 ምስ ኣሜሪካ ዝበጽሓቶ ንግዳውን ጸጥታውን ስምምዕ ኣብ ጽላት ወፍሪ መራኽብ ኣሜሪካ ናይ 150 ቢልዮን ዶላር ወፍሪ ክትገብርን ዋጋ 25 ቢልዮን ዶላር ወተሃደራዊ ንዋትን ኣጽዋርን ክትሽምትን ቃል ከም ዝኣተወት ኣይርሳዕን። ቤት ምኽሪ ኤውሮጳዊ ሕብረት ካብ ሩስያ ክግበር ዝጸንሐ እታው ባህርያዊ ጋዝ በብደረጅኡ ክሳብ መወዳእታ 2027 ደው ክብል ንዝወጸ ሕጊ ኣጽዲቕዎ። ሚኒስተራት ኣባል ሃገራት ኤውሮጳዊ ሕብረት ሎሚ 26 ጥሪ ኣብ ብራስለስ ቤልጅም ኣብ ዘካየድዎ ርክብ እቲ ሕጊ ብልዑል ደገፍ ክጸድቕ እንከሎ፣ ሃንጋርን ስሎቫክያን ግና ከም ዝተቓወምኦ ተቓሊሖም። እቲ ሕጊ ናብ ኣባል ሃገራት ኤውሮጳዊ ሕብረት ብመስመር ሻምብቆ ዝለኣኽ ባህርያዊ ጋዝ ሩስያ ክሳብ ወርሒ መስከረም 2027፣ ብመልክዕ ፈሳሲ ዝዳሎ ተፈጥራዊ ጋዝ ድማ ክሳብ መወዳእታ 2026 ክቋረጽ ዝእዝዝ እዩ። ብዘይካዚ ካብ መጀመርያ 2026 ምስ ኣቕረብቲ ጋዝ ሩስያ ዝግበር ሓድሽ ውዕላት ክቋረጽ ዝጠልብ እዩ። ብተወሳኺ ነቲ ሕጊ ኣብ ልዕሊ ዘይተኸተላ ሃገራትን ኩባንያታትን ፋይናንሳዊ መቕጻዕቲ ከም ዝውሰን እውን ተፈሊጡ ኣሎ። ይኹን እምበር እዚ ኤውሮጳዊ ሕብረት ወሲድዎ ዘሎ ስጉምቲ ንኣባል ሃገራት ዝያዳ ክሳራ ከስዕበለን ከም ዝኽእል እዮም ክኢላታት ዝገልጹ ዘለዉ። እዚ ከምዚ ኢሉ እንከሎ፣ ሃንጋሪ ነቲ ጉዳይ ናብ ቤት ፍርዲ ኤውሮጳ ብምውሳድ ክትቃወሞ ምዃና እውን ኣፍሊጣ ኣላ። ኣብ 2025 ሩስያ ኣስታት 13 ሚእታዊት ካብ ቀረብ ጋዝ ኤውሮጳዊ ሕብረት ከም ዝሸፈነት ዝሕብሩ ጸብጻባት፣ እዚ ካብቲ ናይ ቅድሚኡ ዝነበረ ዓመታት ብ45 ሚእታዊት ከም ዝነከየ ይጠቕሱ። ኤውሮጳዊ ሕብረት ምስ ምውላዕ ኲናት ዩክሬን ካብ ሩስያ ክትሽምቶ ዝጸንሓ ባህርያዊ ጋዝን ነዳድን ድሕሪ ምጉዳሉ፣ ኣብተን ሃገራት ቅልውላው ከም ዝተኸስተ ዝፍለጥ እዩ። ህንድን ኤውሮጳዊ ሕብረትን ታሪኻዊ ተባሂሉ ኣብ ዝተገልጸ ስምምዕ ናጻ ንግዳዊ ስምምዕ ንምፍርራም ኣብ ናይ መወዳእታ ደረጃ ከም ዝበጽሑ ተቓሊሖም። እቲ ንግዳዊ ስምምዕ ጽባሕ 27 ጥሪ ኣብ ከተማ ኒው ደልሂ ኣብ ዝካየድ ዋዕላ ህንድን ኤውሮጳዊ ሕብረትን ክኽተም ትጽቢት ይግበረሉ። እቲ ስምምዕ ቁጠባኦም ኣብ ምድንፋዕ ተርኡ ልዑል ከም ዘይከውን ይእመት። ኣሜሪካ ኣብ ልዕሊ እታው ፍርያት ህንዲ ናይ 50 ሚእታዊት ቀረጽ ድሕሪ ምውሳና፣ መንግስቲ ህንዲ ሳዕቤናቱ ንምቅላል መሻርኽቲ ከም ዘስፍሕ ክገልጽ ጸኒሑ እዩ። ኤውሮጳዊ ሕብረትን ህንድን ብዛዕባ እዚ ንግዳዊ ጉዳይ ካብ 2021 ክዘራረቡ ምጽንሖም ዝጠቐሱ ጸብጻባት ብዝተፈላለየ ምኽንያታት ከም ዘይተተግበረ የረድኦም። ህንዲ ኣብ ለካቲት 2021 ምስ ማውሪሸስ፣ ኣብ ለካቲት 2022 ምስ ሕቡራት ኢማራት ዓረብ፣ ኣብ ሚያዝያ 2022 ድማ ምስ ኣውስትራልያ፣ ኣብ ለካቲት 2024 ንስዊዘርላንድ፣ ኖርወይ፣ ኣይስላንድን ሊክተንሽታይንን ምስ ዝሓቁፍ ማሕበር ናጻ ንግዲ ኤውሮጳ ማለት ኢፍታ፣ ኣብ ሓምለ 2025 ድማ ምስ ብሪጣንያ ተመሳሳሊ ስምምዓት ከም ዝኸተመት ጸብጻባት ይሕብሩ። እስራኤል ኣብ ደቡባዊ ክፋል ሊባኖስ ንዝርከብ ወተሃደራዊ ዒላማታት ምንቅስቓስ ሕዝቡላህ ዒላማ ዝገበረ ደብዳብ ነፈርቲ ከም ዘካየደት ኣፍሊጣ። ሰራዊት እስራኤል ኣብ ዘውፅኦ መግለጺ፣ እቲ መጥቃዕቲ መልሰ ግብሪ ናይቲ ብምንቅስቓስ ሕዝቡላህ ዝፍጸም ዘሎ ተደጋጋሚ ምጥሓስ ስምምዕ ምቁራጽ ተኹሲ ከም ዝኾነ ሓቢሮም። ህላወ ኣጽዋርን ንጥፈታትን ሕዝቡላህ ኣብቲ ከባቢ ነቲ ኣብ መንጎ እስራኤልን ሊባኖስን ዝተበጽሐ ምርድዳእ ብግሁድ ዝጥሕስ እዩ ዝበለ ሰራዊት እስራኤል፣ ነዚ ስግኣት እዚ ንምእላይ ዘካይዶ ስርሒት ከም ዝቕጽል ኣነጺሮም። ብሰንኪ እቲ መጥቃዕቲ ቁጽሮም ዘይተነጸረ ሓያሎ ሰባት ክቖስሉ እንከለዉ፣ ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዝወረደ ሰብ መዚ ጥዕና ሊባኖስ ገሊጾም። እስራኤልን ምንቅስቓስ ሕዝቡላህን ኣብ ወርሒ ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽንሓን ብሰንኩ ልዕሊ 350 ሰባት ከም ዝሞቱን እዩ ዝሕበር። እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒታት ልዕሊ 4000 ሰባት ክቕተሉ እንከለዉ፣ ልዕሊ 10,000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ጸብጻባት የረድኦም። ግብጺ ንፍልስጤማውያን ካብ ወሽመጥ ቃዛ ንምግዓዝ ብእስራኤል ዝተወሰነ ምኽፋት መስመር ራፋሕ ከም ዘይትቕበሎ ደጊማ ኣነጺራ። እዚ ዝተገልጸ እስራኤል ነበርቲ ወሽመጥ ቃዛ ናብ ካልእ ሃገር ክጉዕዙ ነቲ መስመር ንግዚኡ ከም ዝኸፍቶ ብ25 ጥሪ ድሕሪ ምሕባራ እዩ። እቲ ውጥን ንሕቶ ልኡላውነት ፍልስጤም ኣብ ሓደጋ ዘእቱን ንቕልውላው ነበርቲ መሊሱ ዘጋድድን ምዃኑ ፕሬዚደንት ግብጺ ዓብዱልፋታሕ ኣልሲሲ ገሊጹ። ግብጺ እቲ መስመር ሰብኣዊ ረድኤት ንምእታው እምበር ነበርቲ ንምውጻእ ክኽፈት ከም ዘይብሉ ክትሕብር ጸኒሓ እያ። ግብጺ ጥራይ ዘይኮነት ሓያሎ ካልኦት ሃገራት እውን ነቲ መደብ ብትሪ ክቃወምኦ ጸኒሐን ኣለዋ። ቀንዲ ዕላማ ወተሃደራዊ ወፍሪ እስራኤል ኣብ ልዕሊ ወሽመጥ ቃዛ ነቲ ወሽመጥ ኣብ ትሕቲኣ ንምእታው ምዃኑ እዮም ሓያሎ ወገናት ዝጠቕሱ። መንግስቲ ሪፓብሊክ ደቡብ ኣፍሪቃ ውዱብ ገበናት ንምግታእ ኣብ ከተማታት ሰራዊት ከዋፍር ምዃኑ ሓቢሮም። ውዱብ ገበናት እናሳዕረረ ከም ዝመጸ ዝገለጸ ፕሬዚደንት ሲሪል ራማፎዛ፣ እቲ ሰራዊት ኬፕ ታውን ኣብ እትርከበን ዓበይቲ ከተማታት ከም ዝዋፈር ኣፍሊጡ ኣሎ። ኣብ ደቡብ ኮርያ ኣብ ዝሓለፈ ሰሙን ብዝተፈጸመ መጥቃዕትታት ፈኲስ ብረት ዝርከቦም ገበናት 26 ሰባት ከም እተቐትሉን ልዕሊ 100 ከም ዝቖሰሉን እዮም ጸብጻባት ዘረድኦም። በዚ ዝተቖጽዐ መንግስቲ እታ ሃገር ኣብ ጉዳይ ብሕታዊ ዋንነት ብረት ንዝጸንሐ ሕጊ እውን ዳግመ ግምት ከም ዝገብረሉ ኣፍሊጡ ኣሎ። ኣብ ደቡብ ኣፍሪቃ ብሕጋዊ መንገዲ ዝተዓደገ ልዕሊ 3 ሚልዮን ጠበናጁ፣ ካብኡ ዘይውሕድ ድማ ብዘይሕጋዊ መንገዲ ኣብ ኢድ ውልቀ ሰባት ከም ዘሎ እዩ ዝፍለጥ። ኣብታ ሃገር ኣብ 2025 ብዝተፈጸመ መጥቃዕትታት ፈኲስ ብረትን ካልእ ውዱብ ገበናትን ልዕሊ 2100፣ ኣብዚ ወርሒ እዚ ድማ ኣስታት 60 ሰባት ከም ዝተቐትሉ ጸብጻባት የረድኦም። ኣብ ፊሊፒንስ ብዘጋጠመ ሓደጋ ምጥሓል ናይ መጓዓዝያ ጃልባ ብውሕዱ 18 ሰባት ከም ዝሞቱ ተቓሊሖም። በቲ ኣብ ደቡባዊ ማያት እታ ሃገር ዝተኸስተ ሓደጋ ልዕሊ 30 ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም። ጠንቂ እቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ ልዕሊ ዓቐን ጽዕነት ክኸውን ከም ዝኽእል ግና ኣፈናዊ ግምታት ኣሎ። እታ ጃልባ ልዕሊ 350 ሰባት ጽዒና እንከላ ነቲ ሓደጋ ከም ዝተቓልዐት ተገሊጹ። ሰፊሕ ማያዊ ግዝኣትን ልዕሊ 7000 ደሴታትን ኣብ ዘለዋ ፊሊፒንስ ብዘጋጥም ተደጋጋሚ ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣብ ሰፊሕ ከባቢታት ሕቡራት መንግስታት ኣሜሪካ ተኸሲቱ ብዘሎ በረድ ዝዓብለሎ ቀዝሒ ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። ብመሰረት ሓበሬታ ማዕከናት ዜና፣ በቲ ሕማቕ ኩነታት ኣየር ዛጊት ሸውዓተ ሰባት ክሞቱ እንከለዉ፣ ኣስታት 1 ሚልዮን ድማ ብዘይ ሓይሊ ኤሌክትሪክ ተሪፎም ኣለዉ። ብዘይካዚ በቲ ተርእዮ ሎሚ 26 ጥሪ ልዕሊ 11,000 በረራታት ከም ዝተሰረዘን ኣሽሓት ኣብያተ ትምህርቲ ኣገልግሎት ከም ዘቋረጻን ተገሊጹ። በቲ ክስተት ኣብ ሓያሎ ክፍላተ ሃገራት ኣሜሪካ ህጹጽ ናይ እዋን ሓደጋ ድንጋጌ ተኣዊጁ ኣሎ። ቴክሳስ፣ ሉዊዚያናን ቴነስን ኣብ ዝርከበአን ክፋል ሃገራት ኣሜሪካ መጠን ዛሕሊ ናብ ኣሉታ 20 ዲግሪ ሴንቲግሬድ ወሪዱ ከም ዘሎ ተፈሊጡ ኣሎ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ጋሽ ባርካ ልምዓት ባናና ብምስፋሕ ምህርቲ ብዓይነትን መጠንን ንምስሳን ይስራሕ ኣሎ። ኣብ ጓቋት ንኡስ ዞባ ደቀምሓረ ፕሮጀክት ቀረብ ጽሩይ ዝስተ ማይ ተመሪቑ። ኣብ ዞባ ጋሽ ባርካ መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ተሓቢሩ። ኣሜሪካን ደቡብ ኮርያን ኣብ ምምዕባል ኒውክሌራዊ ጸዓት ዝሰርሓ ሳብማሪናት ዘካይድኦ ምትሕብባር ንምድንፋዕ ተሰማሚዐን። ኤውሮጳዊ ሕብረት ካብ ሩስያ ክግበር ንዝጸንሐ እታው ባህርያዊ ጋዝ በብደረጅኡ ደው ክብል ንዝወጸ ሕጊ ኣጽዲቕዎ። ህንድን ኤውሮጳዊ ሕብረትን ስምምዕ ናጻ ንግዳዊ ስምምዕ ንምፍርራም ኣብ ናይ መወዳእታ ደረጃ ከም ዝበጽሑ ተቓሊሖም። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።